ንሕና ንኣዴና ኣብ ትሕቲ ፈጣሪ ፈጣሪትና እያ እንብላ፣ ክልተ ፍሉያት ባህርያት ናይ ፈጣሪ፣ ምስ ፈጣሪ ዝቀራረቡ፣ ዝመሳሰሉ ባህርያት ስለ ዘለዎ እዮም። እቲ ሓደ ሳይኮሎጂካል ፓርት እዩ፣ ወይ ከዓ እቲ ሳይኮሎጂካል ቢሄቪየር ናይ ኣዴና እዩ ማለት እዩ። እቲ ካልኣይ ድማ እቲ ፊዚካል ፓርት እዩ። በቲ ሳይኮሎጂካል እንታይ ኢኻ ትብሎ ክፋል እንተጀሚርና፣ ኣደ ንውላዳ ዘለዋ ፍቕሪ ፈጣሪ፣ ከም ፈጣሪ ንፍጡራቱ ዘለዎ ፍቕሪ እዩ። ተረዲእኩምኒ? ሕጂ ኣቦ ሲ ንወዱስ ወይ ከዓ ንውላዱስ ከም ኣደ ገይሩ የፍቅር ዶ እንተልካኒ፣ ዝኾነ ሰብ ሓስይዎ ክብል ይኽእል እዩ። ዝኾነ ሰብ ሓስዩ ማለት እዩ። ብጭብጢ ግን የለን፣ ከምኡ የለን። ንኣደ፣ ኣደ ኣብ ውላዳ ዘለዋ ፍቕሪ ዝኾነ ፍጡር ኣብዚ ዓለም ክወዳደሮ ዝኽእል የለን፣ ብጀካ ፈጣሪ። ዝኾነ ፍጡር ሲ በቃ የለን ጠቕላላ። እዚ ንሕና ደቂ ሰባት ስለ ዝኾንና፣ በቃ ከማኹም ሰባት ስለ ዝኾንና፣ ዘይክትኣምኑና ትኽእሉ ኢኹም። ኣብ ደቂ ሰባት ቸክ ክትገብርዎ ተፈቲንኩም እውን ቁሩብ ክትደናገሩ ትኽእሉ ኢኹም። ነቲ ናይ ኔቸር፣ እቲ ከምኡ ዓይነት ትዕድልቲ፣ ኣብ ልዕሊ ውሉዳ ዘለዋ ፍቕሪ ማዕረ ክንዲኡ ኢንተንሲቭ ክኸውን፣ ዓሚቕ ክኸውን ዝገበረ ፈጣሪ ባዕሉ እዩ። ነዚ ከተረጋግጹ እንተደሊኹም፣ ዋላ ኣብ እንስሳታት ቸክ ግበርዎ። በቃ ኣብ እንስሳታት ከይድኩም ቸክ ግበርዎ። ሓንቲ ኣደ፣ ሓንቲ በቃ ኣንስታዊ ባህሪ ዘለዋ፣ ጾታ ዘለዋ እንስሳ፣ ንሳን እቲ ካብኣ ዝወለደን እንስሳን ከይድኩም ቸክ ግበርዎ። ዝኾነ ኣናሎጂ ክትወስዱ ኢኹም ማለት እዩ፣ መረዳእታ ክትወስዱ ኢኹም። እዚ ናይ ፈጣሪ ስራሕ እዩ። በቃ ከምዚ ዓይነት ሓይሊ ዝሃባ ንኣዴና፣ ንሕና ኣብዚ ምጽእ ኢልና ምንጥል ከነብላ ኣይንኽእልን፣ ኣይከኣልን። ሓደ። ካልኣይ፣ ኣደ ብኹሉ መለክዒ ምስ ኣቦ ትመሳሰል እያ። ብሓደ ነገር ግን ልዕልና ኣለዋ ኣብ ልዕሊ ኣቦ። ኩሉ ነገር፣ ኩሉ እቲ ፊዚካል ፓርት ዝበሃል በቃ ኣለዋ ንኣደ፣ ወይ ንኣቦ እውን ኣለዎ፣ ልክዕ ከም ናይ ኣደ ማለት እዩ። ሓንቲ ነገር ግን ኣላ ፍልይቲ ትገብራ ንኣዴና። እዛ ሓፍትና፣ እዛ ኣብ ትሕቲ ፈጣሪ ፈጣሪትና ዝኾነት መብርሂት ሓፍትና ኣብዚ ዘላ፣ ዓንተቦይ ጠቒሳታ ነይራ፣ ማህፀን ዝብል ዛዕባ ኣምፂኣ ነይራ። ኣዝዩ ረዚን ኣርእስቲ እዩ፣ ረዚን ዛዕባ እዩ። ማህፀን ኢልካ ከተልዕል ከለኻ ክብሪ ዘለዎ፣ ፍሉይ ሓይሊ ዘለዎ፣ ፍሉይ መንፈሳዊ ትዕድልቲ ዘለዎ ክፋል ኣካላት ናይ ኣዴና እዩ። ኢንፋክት ፍሉይነታ ዘንፀባርቐላ እዩ። ንስኻ በቃ እቶም እንታይ ኢኻ ትብሎ፣ እቶም ሴክሹዋል ኦርጋንስ ዝበሃሉ፣ በቃ እቶም ናይ ጀንደር እቶም ኦርጋንስ ዝበሃሉ ብምሉኦም ኣብ ኣቦ ዘለዉ ኣብ ኣደ ኣለዉ። ኣብ ኣደ ዘለዉ ግን ኩሎም ኣብ ኣቦ ኣለዉ ማለት ኣይኮነን። ምኽንያቱ ማህፀን ዝብል ነገር ፍጥረት ክህብ ዝኽእል፣ በቃ ፍጥረት ሲ ኮፍ ኣቢሉ ከቕምጠልካ ዝኽእል ኣደ ጥራይ እያ ተሸኪማ ዘላ። ጡብ እንተደሊኻ ንወዲ ትረኽበሉ፣ ንኣደ ትረኽበላ። ናይ ሕፍረት ኣካላት ተደሊኻ ንኣደ ትረኽበላ፣ ንሰብኣይ ትረኽበሉ። ድልየትካ ካልእ መዐቀኒታት ኣምፅእ። እቶም ሆርሞንስ ንባዕሎም እቶም በቃ እቲ እንታይ ትብሎ ኮሪሌት ክትገብሮ ትኽእል፣ ኢስትሮጅን ዝበሃል ኣሎ ናይ ኣደ፣ ቴስቶስትሮን ዝበሃል ከ ኣሎ ናይ ኣቦ። ኩሉ ነገር፣ ኩሉ መቐመጢ ናይ ዘርኢ፣ መቐመጢ ናይ ዘርኢ ኣብ ክልቲኦም ኣሎ። እቲ ዘርኢ ባዕሉ ኣብ ኣደ ኣሎ፣ ኣብ ኣቦ ኣሎ። ኢንፋክት ዘርኢ ምስ ሃባ ገለመለ ዝበሃል ነገር ከማን ስቕ ኢሎም ስለ ዘይርድኦም እምበር ኣብ ክልቲኦም እዩ ዘሎ እቲ ዘርኢ። እቲ ዘርኢ ኣብ ኣደ ኣሎ፣ ኣብ ኣቦ ኣሎ ማለት እዩ። ኩሉ ነገር ኢኻ ክትረኽቦ ትኽእል ኣብ ክልቲኦም። ሓደ ነገር ፍሉይ ነገር ዘይትረኽቦ ኣብ ኣደ ጥራይ ዝርከብ ግን እቲ ማህፀን ዝብል ነገር እዩ። እዚ ከዓ ናይ ፈጣሪ ትዕድልቲ እዩ ማለት እዩ። ስለዚ እቲ ፊዚካል ኮምፖነንት ፕላስ እቲ ሳይኮሎጂካል ኮምፖነንት፣ እቲ ካብ ፈጣሪ ዝተዋሃባ ንሱ እዩ እቲ ልዑልነት ናታ ዘንፀባርቐላ። ነዚ ኢና ከዓ ንሕና ኣፍልጦ ንህቦ ማለት እዩ። ምኽንያቱ የርብሓና እዩ፣ ንረብሓና፣ ንድሕነትና፣ ንልዕልናና ስለ ዘገልግለና ማለት እዩ። ደረጃ ንቕሓትና እውን ብኡ እዩ ዝዕቀን ማለት እዩ። ስለዚ እዚአን ነቲ ክቡር ሓውና ክንምልሰሉ።